ጎዳና ግሪንፎርድ ተበጊሱ ኣብ ስቴዲየም ኣሽበርተን ግሮቭ ዝነግዝ ዘሎ ቡካዮ ሳካ ኣብቲ ከም መብዛሕትአን ስታዲየማት ሃገር እንግሊዝ ልክዕ ከም ሲኒማ ጸጥታ ዝዓስለሉ ከም ስታዲየማት አንፊልድን ኤላንድ ሮድን መሬት ዘናውጽ ፍሉይ ድምቀት ዘይብሉ ስታዲየም ኤምሬትስ ሰሙን መጸ ሽሞምና ተጸውዐ ዝተዘመረሎም ተጻወቲ ካብ ቁጸረ ጻብዕትና ይበዝሑን እንተተባሃለ ምግናን ኣይኮነን ሓደ ካብ ምዕራብ ለንደን ጎዳና ግሪንፎርድ ተበጊሱ ኣብ ስቴዲየም ኣሽበርተን ግሮቭ ዝደምቕ ዘሎ ካብ ኣካውንታት ኣዲዩን ካብ መሃንዲስ ኣቡን ዝተወለደ ቡካዮ ሳካ ዝተባሃለ ፍቱ ሰብ ግና ሰሙን ኣብ ዝማሬን ወደ ሳንታ ዓደምቲ ስታዲየም ኤምሬትስ ጠፊኡ ይፈልጥን 7 ዓመታት ንድሕሪት ንመለስ ወርሒ ሕዳር 2018 ኣርሰናል ምስ ቮርስካላ ፖልታቫ ዝተባሃለት ጋንታ ናይ ዩሮፓ ሊግ ጸዋታ ንምክያድ ናብ ርእሰ ከተማ ዩክሬን ኣምሪሓ ኣብቲ ኣዝዩ ዝሑል ምሸት ድማ ኣብ 68 ደቂቓ ሓደ 87 ቁጽሪ ማልያ ዝለበሰ ናይ ሕንጠይ ገጽ ዘለዎ ወዲ 17 ዓመት ተጻዋቲ ንኣሮን ራምሴይ ቀይሩ ንሜዳ ኣተወም ኣብ 7 ዓመቱ ናብቲ መስመር ህይወቱ ዘቃንዕሉ ሃላኤንድ ተጸምቢሩ ናብራ ስደተኛታት ስድሩ ንምምሕያስ ዝእምት ዝነበረ ቡካዮ ሳካ ናይ 200 ጸዋታት ጉዕዞ ድማ በዛ ሁለት ዚኣ ኣሃዱ በለም ፈለማ በአርሴን ቬንገር መጸዋዕታ ተገይሩሉ ምስ ዋና ጋንታ ልምድ ጀመረ ብዙሕ ከይጸንሐ ድማ ኣብ ዘመነ ኡናይ ኤምሬ ናብ ዋና ጋንታ ዝዓበየ ሳካ ድሕሪ እታ ጽባሕ መዓልቲ ልደቱ ዝተኻየደት ጸወታ ተስፋ ዘለዎ ተጻዋቱ ምዃኑ ዝምስክሩ ውሕዳት እኳ እንተነበሩ ክሳብ ክንድዚ ክደምቕ ዝተጸበዩ ግን ኣይነበረን ቡካዮ ሳካ ኣብዚ ሕዚ እዋን ደገፍቲ ኣርሰናልን ተኸታተልቲ ፕሪምየር ሊግ እንግሊዝን ብሃንቀውታ ዝጽበይዎም ልዑል ትኹረት ዝገብሩሉ ተጻዋቲ ኮይነሎም ኣብ ሜዳ ዘለዎ ብቕዓት ብዙሕ መስካሪ ዘድልዮ ጉዳይ ኣይኮነን እንተምንታይሲ ኣብ 200 ጸዋታታት 55 ጎላት ከምኡ ድማ 45 ጎል ዝኾኑ ኳዓሳሱ ብምቕባል ኣብ 100 ጎላት ተሳትፎ ምግባሩ መስካሪ ዘየድልዮ ቁም መርትዑ ስለ ዝኾነ ወርሒ ጥቅምቲ 2020 እንግሊዝ ምስ ዌልስ ኣብ ዘካየደቶም ሕዝነታዊ ጸዋታ ሳካ ብማልያ እንግሊዝ ፈለማይ ጸዋታኡ ኣካይዱ ቀፂሎም ኣብ ዝተኻየዱ ጸዋታታት ብዘርአዮ ብቕዓት ድማ ምስ ሰለስተ ኣናብስ ናብ ዩሮ 2020 ተጓዓዘ ሳካ ዋላ እኳ ናይቲ ጋንታ ብዕድመ ዝነኣሰ ተጻዋታይ እንተነበረ ሃገሩ ናብ ፍጻመ ጸዋታው ዝገበረቶ ጉዕዞ ዓብይ ተራ ድማ ተጻወተ ምስ ዴንማርክ ኣብ ዝተኻየደ ናይ ፍርቂ ፍጻመ ጸዋታ ዘርአዮ ብቕዓት እውን ብዙሕ ናዕዳ ከም ዝረኸበ ኩሉ ዝዝክሮ እዩ ኮይኑ ግና ምስ ጣልያን ዝተኻየደ ናይ ፍጻመ ጸዋታ ዘምከና ፍጹም ቁላዕ ኣብ ከቢድ ወጥሪ ሸሚማቶም ማልያ ዘይብሉ ዘርኣዊ ጥቃት ድማ በጽሖ ይኹን እምበር ካብ ደገፍቲ ደቂ ጋንቱን ነበር ተጻወትን ዝረኸቦ ደገፍ ክሳዱ ከቕንዕ ሓገዞም ብርትዕን ቆራጽነትን ሳካ ብልዑል ጠርዝ ምርኣይ ጀመረ ድማ ድሕሪ እዩ ዝነበረ ሃይማኖተኛ ትሑት መጽሐፍ ቅዱስ ካብ ትርኣሱ ዘይፈልም ምዃኑ ዝንገረሉ ቡካዮ ካብ ሜዳ ወጻእ ዘለዎ ባህሪ እውን ኣበር ዘይብሉ ከም ዝኾነ ዝምስክሩ ብዙሓት እዮም ትሕትንኡ ስነ ምግባሩን ንነብሱን ምሕያዝ ዘለዎ ጽንዓት እውን ሓደ ካብቶም ንመናእሰያት ተጻወቲ ከመርኣያ ዝውሰዱ ገይሩዎ ኣሎ ብጥቡቕ ዲሲፕሊንን ታክቲካዊ ርድኢቱን ብኣሰልጠንቲ ዝፍቶም ኩሉ ግዜ ንክመሃር ድልው ዝኾነ እንታይ ከመሓይሹ ኢሉ ወርትግ ዝሓትት ደገፍቲ ኣርሰናል ዝፍቀር ሓደ ካባና ዝብልዎ ነቐፌታ ዓሌትነት ተጻዊሩ ተስፋ መናእሰያት ዝኾነ ሳካ ኣብ መበል 24 ዓመቱ ኣብ 200 ጸዋታት 100 ናይ ጎል ኣበርክቶ ብምግባር ሽሙ ኣብ መዝገብ ታሪክ ኣርሰናል ኣብ መጽሓፍ ይርከብ